በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ምስ ኩላትና ይኹን። ኣብ ስደት እየ ዘለኹ እና ሓሊመሲ ኣቦይስ 100 ቅርሺስ ይህበኒ እሞ ኣነ ከዓ ተቐቢለስ ኣሽሪፈስ ብዙሕ ካሜራ ገዚኤ ኣብቲ ገዛናስ የቕምጦ እና ኣቦይ ይሪኦ እሞ ኮሪስ እቲ ዝሃብኩኽስ ቅርሺሲ ኣበይ ኣሎ ይብለኒ እሞ ኣነ ከዓስ እኒሆ ካሜራ ገዚኤሉ ይብሎ እሞ ኣቦይ ከዓስ ብጣዕሚ ይኮሪ እሞ ኣነ ከዓስ እዚ ድዩ ኣኾሪካ ይብሎ እሞ ኮሪስ ገጹስ የመለሰለይ። እዚኣስ እንታይ ትኸውን? እዚኣ ብክልተ ትፍታሕ። ቀዳማይ እንታይ ክኸውን ይኽእል? መድኃኔ ዓለም ክቡር ኣቦና ሎቱ ስብሐት ንስመ ጸባኦት ክብሪ ምስጋና ይኹን ኢየሱስ ክርስቶስ እቲ ዝሃበኪ ዕድል፣ እቲ ዝሃበኪ ውልድ፣ እቲ ቅርሺ ውልድ እውን ክኸውን ስለ ዝኽእል፣ እቲ ዝሃበኪ በረከት ኣብ ዘይኸውን ኣብ ዘይቦትኡስ ተውዕልዮስ ከም ዘለኺ ወይ ከዓ ናይ ምውላድ ጸጋ ሂብኪ ይኸውን፣ ጸጋ ዘለዎ ውልድ ንክትወልዲ ፈቒድልኺ ይኸውን እሞ ንስኺ ግን ዘይትጥቀምሉ ዘይትወልዲ ከም ዘለኺ ክኸውን ይኽእል። ወይ ከዓ ዝሃበኪ በረከታት ውህብቶታት ኣለዉ እሞ ንሱስ ዘይትጥቀምሉ፣ ዘይምጥቃም ጥራይ ኣይኮነን ኣብ ዘይኸውን ነገራት ተውዕልዮ ከም ዘለኺ፣ ውሉድ እንተሃሊኪ እውን ኣብ ዓለማዊ ነገራት ንኸትኩር ትገብርዮ ከም ዘለኺ እምበር ናብ መንፈሳዊ ህይወት ተእትዮ ከም ዘየለኺ፣ እቲ እግዚኣብሔር ዝሃበኪ በረከት ውሉድ ይኹን ጸጋ ይኹን ውህብቶ ብሓጺሩ ንሱስ ኣብ ዘይኸውን ነገር ኢኺ ተውዕልዮ ዘለኺ፣ ኣይትጥቀምሉን ዘለኺ። ንእግዚኣብሔር ዘሐጉስ መሊስክስ ንእግዚኣብሔር ዘሐጉስ ስራሕ ኣይትሰርሕን ዘለኺ ክኸውን ይኽእል። ካልኣይ ከዓ ኣቦኺ ዝሃቡኺ ውህብቶ፣ ዝመኸሩኺ ምኽሪ፣ ዝሃቡኺ፣ ዝምዕዱኺ ነገራት ከምዚ ግበሪ ኢሎም ሓሳብ ዝህቡኺሲ ኣይትቕበልዮን ዘለኺ እቲ ሓሳቦም። እቲ ዝመኽሩኺ ዘለዉ ዝምዕዱኺ ዘለዉ ነገራት ኣይትቕበልዮን ዘለኺ። ወይም እቲ ዝነገሩኺ ነገራት ኣብ ዘይኸውን ኢኺ ተውዕልዮ ዘለኺ። ወይም እቲ ዝሃቡኺ ነገራት ኣብ ዘይኸውን ኢኺ ተውዕልዮ ዘለኺ ክኸውን ይኽእል ማለት እዩ። መሳርሕተይ ኣለኒስ ብዙሕ ጣይታስ የውፅእ፣ ኣብ ገዛይ ኮይኑ ይስምዓኒ፣ ፍርናሽ ኣብ መሬት ኣንፂፉስ ደቂሳ ክልተ እንጀራ ከዓ ኣብ ልዕሊኣስ ተነፂፉ ከም ዝመስለኒ እቲ መሳርሕተይ ወዲሲ ሓምሊ ብጣይታ ገይሩስ ይህበኒ። ኣነ ይበልዕ፣ ሓፍተይ ከዓስ ተሲኣስ ንዒ ብልዒ ይብላ እሞ ንሳ ከዓ ሓሪቓስ ተጭበርብር፣ ንስኹምስ መርዓ ክትኸዱ ብሰንክኹም ተፈዊሰስ ትብል። እቲ እንጀራ ትበልዕዎ ዘለኹም ቃለ እግዚኣብሔር ቃለ ቅዱሳን ኢኹም ትበልዕ ዘለኻ ማለት እዩ። በረከት ኢኻ ትበሃው ዘለኻ እንጀራ እዩ። ብኻልእ እውን ቅዱስ ቁርባን እውን ክኸውን ይኽእል ማለት እዩ። ስለዚ ንዒ ትብላ ዘለኻ ነታ ሓፍትኻ ንዒ ትብልዋ ዘለኹም ተኣቢ ዘላ ትናደድ ዘላ ከዓ በቃ መንፈሳዊ ስለ ዘይኮነት ርኩስ መንፈስ ይርብሻ ከም ዘሎ ካብቲ እንጀራ ንኸይትረክብ እቲ ስራሕቲ እቲ እንጀራ በረከት ንኸይትረክብ ከምኡ እውን ብመንፈሳዊ ንዒ ናብ ቤተክርስትያን ተንስኢ ንኺድ ምሳና ክትብልዋ ከለኹም ተኣቢ ከም ዘላ ከምዚ ትብልዋ ከለኹም ናብ ጽቡቕ ነገራት ክትመርሕዋ ከለኹም ሲ ዘይትሰምዐኩም ከም ዝኾነት እዩ። ስለዚ ብዘይ ምስማዓ ከዓ በረከት ይሓልፋ ከም ዘሎ ብስራሕ ይኹን ብስጋ ይኹን ብነፍሲ ብኩሉ በረከት ይሓልፋ ከም ዘሎ እዩ። ብሕልመይሲ ሻንጣ ዓብዪ እዩ፣ ክዳነይስ ይስብስብ፣ እዝስ እንታይ እዩ? ነታ ናትካ እንድሕር ደኣ ኮይና ዝኾነ ጉዕዞ እንድሕር ደኣ ሓሲብካ እቲ ጉዕዞኻ ከም ዝሳኻዕ ክኸውን ይኽእል ማለት እዩ። ካልኣይ እውን ዝኾነ ጉዕዞ እንድሕር ደኣ ሓሲብካ እቲ ሓሳብካስ ወይም እቲ ትምኒትካስ ትሓልሞ ከም ዘለኻ እዩ። እቲ ካልእ ዝበልኩኻ ከዓ ትምኒትካ ከም ዝፍጸም እዩ ማለት እዩ። ሻንጣ ጌርካ ክዳንካ ምስብሳብ ከዓ ምፍላይ ማለተይስ ሓዳር ምምስራት፣ ናብራ ምምስራት፣ ናብ ባዕልኻ ዝኾነ ናብራ ምምስራት እዩ ማለት እዩ። ኣነ ከዓ ማማየይ ዕንፀይቲስ ኣመዓራሪ ኣቢላ እናጠመረት ሓሊመ፣ ግንስ ኣይተሸከመቶን። እንታይ ይኸውን? ዕንፀይቲ ምስካም ወይም ምእራይ ማለት እንጀራ ምስብሳብ ምእካብ እዩ። ዘይምስካማ ከዓ ገና ከም ዝኾነ ክኸውን ይኽእል፣ ወይ ከዓ እቲ እንጀራ እቲ ዝሕዝኦ ነገር ኩሉ ከም ዘይብርክት ከም ዝብተን ከም ዘሎ ክኸውን ይኽእል ማለት እዩ። ኣነ ከዓ ብተደጋጋሚ ዝሓልሞ ኣለኒ። እቲ ሕልሚ ከዓ ከብደይስ ብጣዕሚ ይነፍሐኒ እሞ ኣንታ ሞትኩ እንዶ ይብል። ብጣዕሚ ከዓ እዩ ከብደይስ ዝሕመኒ ማለት ይነፍሐኒ እሞ መይሱ ከዓስ ይደርቕ፣ ዋላ ብኢደይ ይድህስሶ እሞ ከምዚ ዝኾነ ኮርኳሒት ዘሎ ከዓ ይመስለኒ እና ብተደጋጋሚ እየ ዝሓልማ። ከብድኻ ክንፋሕ ከሎ፣ ጠኒስኻ ክትርኢ ከለኻ፣ ከብድኻ ክትሓምም ከለኻ ቀዳማይ ሕማም ክኸውን ይኽእል እዩ። ከምቲ ዝረኣኻዮ ብቀጥታ ክፍታሕ ይኽእል ማለት እዩ። ዝኾነ ሕማም ከም ዘሎ ኣብ ውሽጥኻ ከም ዘይጠዓኻ፣ ስለዚ ጸበል ክትሰቲ ከም ዘለካ እዩ። እቲ ካልኣይ ከዓ ከብድኻ ተነፊሑ ክትርኢ ከለኻ ወይም ሓሚምካ ክትርኢ ከለኻ ጭንቀት እዩ። ስለዚ ብጭንቀት ተወጢርኺ ከም ዘለኺ ወይም ተወጢርካ ከም ዘለኻ፣ ኣንቱም ሸኽምኹም ዝኸበደኩም ኩልኹም ናባይ ምጹ ኣነ ከዕርፈኩም እየ ከም ዝበለ ንእግዚኣብሔር ኣምላኽ ክተማኽሪ፣ ንእግዚኣብሔር ኣምላኽ እቲ ዝኸበደኪ ነገራት ንኽተዕልልዮ ወይም ከተዕልልዮ ከም ዘለኪ እዩ ማለት እዩ። ወይ ከዓ ንመጻኢ እውን ክኸውን ይኽእል እዩ። ንመጻኢ ከምዚ ከቢድ ዝኾነ፣ ከብድኻ ዝውጥር፣ ጭንቀት ዝኾነ፣ ዘጨናንቕ ነገራት ወይም ፈተና ወይ ህውከት ዝኾነ ነገር ንኸይፍጠር ጸሎት ግበሪ ኢኺ ትበሃሊ ዘለኺ፣ ወይም ስለ ዘሎ ጸሎት ግበሪ ኢኺ ትበሃሊ ዘለኺ ማለት እዩ። መሓዛይ ዝሓለመቶ ሕልሚ እዩ ነጊራትኒ እና ምሳይ ኮይና ይመስለኒ እሞ ብዙሕ ሰብስ ነይሩ። ካብኡ ምስኣቶም እታ መሓዛይስ ኣነ ነይርና ይመስላ እሞ ካብኡ እቲ ሰብሲ ሕምባሻ ይዕደል እሞ ኣነን እታ መሓዛይን ንስኻትክንሲ ጽንሓ ንበሃል ኢላትኒ። እዝስ እንታይ ይኸውን? እዚ ብሰለስተ መልክዕ ክረአ ይኽእል። ንኣብነት ኣብ ቅዱስ ቁርባን እንድሕር ደኣ ሃሊኽን ርኩስ መንፈስ ሰይጣን መታን ካብቲ ቅዱስ ቁርባን ንኽትርሕቃ ገና ኢኽን ኢሉ ናይ ሕሶት ወይም ሓሶት ዝኾነ ሕልሚ የርእየክን ከም ዘሎ ክኸውን ይኽእል። እቲ ካልኣይ ቅዱስ ቁርባን ንምቕባል እንድሕር ደኣ ሓሲብክን እግዚኣብሔር ኣምላክ ገና ኢኽን ቁሩብ በርትዓ፣ ብስምዒት ኣይኮነን ቅዱስ ቁርባን ዝውሰድ ይብለክን ከም ዘሎ ወይም ትሕበራ ከም ዘለኽን እውን ክኸውን ይኽእል። በዚ እውን ርኩስ መንፈስ እውን ከምኡ ይብለክን ከም ዘሎ እውን ክኸውን ይኽእል እዩ። እዚ ናትክን እጃም እዩ፣ ክትምርምርኦ ከም ዘለክን ነቲ ሕልሚ ማለት እየ። ሳልሳይ ዝኾነ በረከት ዝሓተትክንኦ ነገራት ክህልው ይኽእል። ስለዚ ንሱስ ገና እዩ፣ ብትዕግስቲ ተጸበያ፣ ኣብ ግዚኡ ክኸውን እዩ ትበሃላ ከም ዘለኽን እውን ክኸውንስ ይኽእል ማለት እዩ። ንኣብነት ስራሕ እውን ክኸውን ይኽእል፣ ወይም ዝኾነ ናብ ዓዲ ወጻኢ ምውጻእ፣ ወይም ዝኾነ እንጀራ ዕድል፣ ዝኾነ በረከት፣ ዝኾነ ብሓጺሩ ዝኾነ ጽቡቕ ነገር ማለት እዩ፣ ገና ከም ዝኾነ እና ተዓገሳ፣ ብጸሎት ተማሕጸና ኢኽን ትበሃላ ዘለኽን ማለት እዩ። ብተደጋጋሚ ዝሞተ ሰብ ምርኣይስ እንታይ እዩ? ካብኡ ከዓ ዝሞተ ኣባሓጎይ ኮይኑስ ማይስ ይወቕዐኒ ይመስለኒ እሞ፣ ካብኡስ እቲ ኣባሓጎይስ ጃኬት ይኸድነኒ፣ ነቲ ማይ ከዓ ጽላል ይገብረለይ። እዚ ብዛዕባ ሞት እውን ዓርሱ ዝኸኣለ መደብ ሰሪሕናሉ ኢና። ስለምንታይ ብዙሕ ሰብ ስለ ዝሓቱ እዩ። ነዚ ምኽንያት ኢና ናይ ባዕሉ መደብ ሰሪሕናሉ ዘለና ማለት እዩ። ግን እቶም ኣባሓጎኺ ምንም ኣይገበሩን። መፂኦም ማይ ምውቃዕ ማለት ኣብ ፈተና ዓለም ነይርኪ ማለት እዩ። እቶም ኣባሓጎኺ ከዓ ኣባሓጎኺ ክኾኑ ይኽእሉ፣ ኣብ ገነት እንተሃልዮም ሙታት እውን ይፅልዩልና እዮም ነፍቲ ህያዋን ዘለና ማለት እዩ። ወይ ከዓ መድኃኔ ዓለም ኢየሱስ ክርስቶስ ነቶም ኣባሓጎኺ ተመሲሉ መፂኡ የፅልለኪ ከም ዘሎ፣ እቲ ፈተና የሕልፈልኪ ከም ዘሎ፣ ይሕግዘኪ ከም ዘሎ፣ ጸጋ ይህበኪ፣ የጓናጽፈኪ ከም ዘሎ፣ ወይም ጸጋ ንኽህበኪ፣ ነቲ ፈተና ንኽብለኪ፣ ኣጆኺ በርትዒ፣ ኣብቲ ጸሎትኪ፣ ኣብቲ መንፈሳውነትኪ በርትዒ እውን ይብለኪ ከም ዘሎ እውን ክኸውን ይኽእል ማለት እዩ። ሓደ ቤተሰበይሲ እናተጋሰሰኒ፣ ኣነለ ዋይ እንታይ እየ ዝገብሮ ኢለስ ይጭነቕ፣ ከመይ ኢለ እየ ክቆርብ ኢለስ ይጭነቕ፣ በዓልቲ ሓዳር እየ። ስለ ሩካቤ ዝብል ርኢናዮ ኢና ኣብቲ ዝሓለፈ መደብ፣ ኣብኡ ብዝበለጸ ተሰሪሑ እንድዩ። ግን እዚ እንታይ ክኸውን፣ እቲ ርኩስ መንፈስ ፈሊጡ ምስቲ ናይቲ ቤተሰብኪ መልክዕ ሒዙ መፂኡ፣ ከምኡ እዩ። ወንዳይ ነጠላ በተለይ ተሃልዩ፣ ወዲ ተባዕታይ ዓይነት ነጠላ ኣብ ልዕሌኺ እንድሕር ደኣ ሃልዩ፣ ናይ ሓውካ ምስሊ፣ ናይ ኣቦኻ ምስሊ፣ ናይ ትፈልጦም ኣወዳት፣ ናይ ብዙሕ ሰባት ተመሲሉ መፂኡ፣ በቃ ረኺሰ እየ፣ ከመይ ኢለ እየ ክቆርብ፣ ከመይ እዩ እናበልኪ ክትጭነቒ፣ ካብቲ መንፈሳውነት መታን ክትርሕቒ ፈሊጡ ዝገብሮ ስራሕቲ ወይም ሴራ እዩ ማለት እዩ። ስለዚ እዚ ስለ ዝኾነ ናይቲ ጋኔን ሽርሒ ፈሊጥኪ ከይሰንበድኪ ኣብቲ ጸሎትኪ ክትበርትዒ፣ መቁጸርያ እናገበርኪ ከዓ ቅድሚ ድቃስ ከምዚ ትገብር ትጋሰሰኒ ዘለኻ መንፈስ ብስም ስላሴ እናበልኪ ክትቕጥቅጥዮ ከም ዘለኪ ማለት እዩ። ኣነ እኳ ብጋህዲ ዘሸግረንስ ኩሉ ግዘሲ ኣብ ጸሎት ሰዓት ካበይ መፂኡ ዘይበሃል ሃመማስ ኣብ ጸሎት ሰዓት ይርብሸኒ ይመጽእ። ሓደ እዩ ከዓ ካብኡ ግን ይፈርሕ፣ ኣብ ስደት እየ ዘለኹ። እዚ ርኩስ መንፈስ እንድዩ፣ ወይም ናይ ኣየር ኣጋንንቲ ወይ ከዓ ርኩስ መንፈስ ሰይጣን ፈሊጡ ነቲ ጸሎትኪ ንከይትምሰጢ፣ ተመስጦ ንከይህልወኪ፣ ከምኡ ከዓ ፈሪሕኺ መታን ነቲ ጸሎት ንክትገድፍዮ ዝፈጥሮ ዘሎ ሽርሒ እዩ። ስለዚ ከይተደናገጽኪ፣ ምንም ከይመሰለኪ ብስም ስላሴ ስራሕኻ ዕረፍ ኢልኪ ክትግዝትዮን ክትቃወምዮን ኣለኪ ማለት እዩ። ቅድሚ ኣብቲ ናብ ጸሎት ክትቆሚ ከለኺ ከዓ ብስም ስላሴ ብሃመማ ተመሲልካ ትርብሸኒ ዘለኻ ርኩስ መንፈስ ስራሕኻ ደው ኣብል ኢልኪ ትቃወምዮ እዩ ዘለኪ እምበር ፈሪሕኺ ጸሎት ክትገድፊ ወይ ከዓ ተመስጦ ንክተብሊ ዝገብሮ ሽርሒ ስለ ዝኾነ ነዚ ተረዲእኺ ከምዚ ዝብለኪ ዘለኹ ክትገብሪ ኣለኪ ማለት እዩ። ፍቕረኛ ኣለኒ፣ ብሕልመይስ ብርሑቕ ይሪኦ እሞ ይጽውዖ እሞ ይመጸኒ፣ ካብኡስ ሞባይሉስ ይህበኒ፣ ሓዝያ ኢሉ ናብ ሓደ ዘይንፈልጦ ገዛ ንኣቱ እሞ ሓንቲ ሰበይቲስ እተው ገዛኹም እዩ ትብለና። ጽቡቕ ገዛ፣ ጽቡቕ ዓራት ዘለዎ ገዛ እያ ትህበና እታ ሰበይቲ። ካብኡ ግን ሓደ ሰብኣይስ ኣብኡ ይጸንሕ እሞ ነቲ ፍቕረኛይስ ብሕማቕ ይጥምቶ። ካብኡ ንኺድ ይብለኒ፣ ካብ ገዛና ንኸይድ፣ ካብኡ ገዛና ንኸይድ። እቲ ሞባይል ዝህበኪ ዘሎ በቃ ሓሳቡ ልቡ፣ ሞባይል ፍቅረኛ፣ ከምኡ እውን ውሉድ እውን ክትኸውን ስለ ትኽእል ውሉድ እዩ ዝህበኪ ዘሎ ማለት እዩ። እና ናብቲ ገዛ ተኣትይዎ ዘለኹም እታ ሰበይቲ ትቕበለኩም ዘላ ኸዓ ወላዲተ ኣምላክ ቅድስተ ቅዱሳን ንጽህት ድንግል ማርያም እያ። እዝስ ናትኩም ናብራኹም እዩ ኢላ ናይ መጻኢ ናብራኹም እያ ትህበኩም ዘላ፣ ወይም ናይ መጻኢ ሓዳርኩም እያ ተርእየኩም ዘላ። እቲ ናብራኹም እያ ብሓጺሩ ትህበኩም ዘላ ማለት እዩ። እቲ ስብኣይ ኣብኡ ኮይኑ ይጥምቶ ትብልዮ ዘለኺ ኸዓ ኣባኺ ዘሎ ርኩስ መንፈስ ሰይጣን፣ ተመርዕያ እየ ናተይ እያ ኢሉ ዝሓስብ ዓይነ ጥላ ማለት እዩ፣ ወዲ ተባዕታይ ዓይነ ጥላ፣ ንሱ እዩ ዝጠማመቶ ዘሎ፣ ይፍትኖ ከም ዘሎ፣ ብሕማቕ ዓይኒ ኣብ ልዕሌኺ ኮይኑ እውን ብሕማቕ ዓይኒ ይጥምቶ ከም ዘሎ ማለት እዩ። ስለዚ እዚ እዩ እምበር ንኽብርትዕ፣ ንስኺ ኸዓ ኣባይ ኮንካ ነቲ በዓል ገዛይ ተሸግሮ መንፈስ ወይም ተጸግሞ መንፈስ፣ ኣባይ ኮንካ ትፍትነኒ መንፈስ፣ ብሓጺሩ ዓይነ ጥላ መንፈስ እንተሃሊኻ ብስም ስላሴ ስራሕኻ ደው ኣብል እናበልኪ ክትቕጥቕጥዮ፣ መቁጸርያ ጌርኪ ክትሰግዲ ጸሎት ክትገብሪ ከም ዘለኪ እዩ። ንወደይሲ እናሃረምክዎ ይሓልም፣ ብፍላይ ኣብ ርእሱ ከባቢስ ብኢደ እየ ዝሃርሞ፣ ብተደጋጋሚ ዝሓልማ ሕልሚ እያ፣ በጃኻ መልሰለይ። ቀዳማይ እዚ ኣባኺ ዝሓደረ ርኩስ መንፈስ ንወድኺ ፈተና ይፈታተኖ ከም ዘሎ፣ ንስኺ ዘይኮንኪ ትሃርምዮ ዘለኺሲ እቲ ኣባኺ ዘሎ ርኩስ መንፈስ ይሃርሞ ከም ዘሎ፣ የሳቕዮ ከም ዘሎ፣ ይፈታተኖ ከም ዘሎ ብዝተፈላለየ መልክዕ ማለት እዩ። ኣነ ኸዓ ብጣዕሚ ዝፈትዎ ሓወይስ ብካራ ክልቲኤን ኣእዳወይስ ብዘይ ዕረፍቲ ብተደጋጋሚ ወቒዑ ደም ንደም ደም ብደምስ ይገብረኒ። ብጣዕሚ ኸዓ ይስምዓኒ እሞ እውይ እውይ እናበልኩሲ ይበኪ፣ ግንስ ምንምስ ኣይደንገጸለይን። ኣብ መጨረሻ ግን እቲ ካራ ናብ ልስሉስ ነገር ተቐየረ። ወለደይ ከዓ ነቲ ሓወይ ብበትሪ ክወቕዕዎ ይብሉ እሞ እናበኸኹ ግደፍዎ ግደፍዎ ይብሎም። እዝስ እንታይ እዩ? እዚ መብዛሕትኡ ግዘ ዝኾነ ሓውካ፣ ሰብኣይካ፣ ኣቦኻ እንዳፈራርሐካ፣ ካራ ገይሩ እንዳወግአካ፣ ኮታስ በቃ ክፉእ ዝኾነ ሕልሚ ክትርኢ ከለኻ፣ ቀዳማይ ካብኡ ዝመጸ ርኩስ መንፈስ የጨንቐካ ከም ዘሎ፣ ይፈታተነካ ከም ዘሎ ማለት እዩ። ካልኣይ ዝፈታተኖ መንፈስ ከም ዘሎ፣ እቲ ሓውካ ማለት እዩ። ኣብ ልዕሊኡ ኮይኑሲ ንዓኻ ሓደጋ ከብጽሕ ዝደሊ ርኩስ መንፈስ ከም ዘሎ ክኸውን ይኽእል። እቲ ሳልሳይ ኸዓ ስቕ ኢሉ እቲ ናይ ቀትሪ ጭንቀት ሓሳብ ወይም እሱታት እውን ክኸውን ይኽእል ማለት እዩ። ሓደ ገፊሕ ቦታስ ብኽልተ ወገኑ መውጽኢ ዘለዎ ኮይኑ ይስምዐኒ እሞ መርጌታ ሓወይ ከዓስ ምሳይ ዘሎ ኮይኑ ይስምዐኒ። ኣብታ ቦታ በቲ ሓደ ክወጽእ እንተበልኩስ ዝብኢ ይመጸኒ እሞ እቲ ሓወይ ብረት ሒዙስ መጺኡስ የሕልፈኒ። በቲ ሓደ ክወጽእ እንተበልኩ ከዓ ንእሽተይ ካራ ዝሓዙ ሰባት ይመጹኒ። ኣነ ከዓ ደሓነይ ናይ ሓወይ ካራ እንዶ ኣይዓብን፣ ንሱስ ክሕልወኒ እዩ ኢለስ ካብ ኩሉሲ ዘይፈርሕ። ኣብ መወዳእታ ከዓ ተመስገን ሚካኤል ኣቦይ ሳላኻ እየ እዚ ኩሉ ዝሓልፎ ዘለኹ ኢለስ ብጣዕሚ የመስግን። ብድሕሪኡ ተበራቢረ። ኣብ ከቢድ ዝኾነ ኣብቲ ጸቢብ ቦታ ትብልዮ ዘለኺ ኣብ ከቢድ ዝኾነ ሓሳብ፣ ኣብ ከቢድ ዝኾነ ፈተና፣ ኣብ ከቢድ ዝኾነ ህውከት ወይም ኣብ ዝተጻበበ ነገራት ከም ዝነበርኪ ወይም ከም ዘለኺ እውን ክኸውን ይኽእል ማለት እዩ። በቲ ትወጺ እንተበልኪ ካብቲ ፈተና ከተምልጢ እንተበልኪ ከዓ ዝብኢ ማለት ርኩሳት መናፍስቲ እዮም። ግን በቲ ናትኪ በቃ ብሓፈሻ ርኩስ መንፈስ ዲያብሎስ በቲ ክትወጺ እንተበልኪ ካብቲ ፈተና ከተምልጢ እንተበልኪ በቲ ካሊእ ፈተና የዳልወልኪ ወይም ይምልሰኪ። በቲ እንተበልኪ ከዓ ብካሊእ ገጽ ሓሊፉ ይጸንሐኪ ማለት እዩ። ስለዚ ኮይኑ ግን ንቅዱስ ሚካኤል ምስ ሃብክዮ ወይ ከዓ እንድሕር ደኣ ሂብክዮ፣ እንድሕር ደኣ ለሚንክዮ እቲ ዋኒንኪ ማለት እዩ፣ ቅዱስ ሚካኤል ሊቀ መላእክት ከም ዝፈትሓልኪ እዩ። ኣብ ስደት እየ ዘለኹ፣ ፍቕረኛ ድማ ናብዚ መጽዩስ ደሃዩ ስኢነ፣ ተታሒዙ ገለ ይብሉ፣ ግን ኣየረጋገጽኩን ማለተይስ ኣይደወለን። እዚ ጋህዲ እዩ። እቲ ሕልሚ ድማ ኣነን ማዘርንሲ ናብቲ እስር ቤት ንኸድ ይመስለኒ። ካብኡ ረኺበዮስ ሰላም እዩ ኢሉስ ይስዕመኒ እሞ ማዘር ድማስ ንምንታይ ይስዕመኪ ኢላስ ኮርያ፣ ንሱ ድማስ የነጋግራ፣ እንታይ ጸገም ኣለዎ እናበለ ካብኡ ተበራቢረ እዩ። እዚ መብዛሕትኡ ከምዝታት ናይ ቀትሪ ስብልኪ፣ እቲ ጭንቀትኪ፣ እቲ ናፍቆትኪ፣ ንሱ እንድዩ። ካብኡ ከዓ እስር ቤት ምእሳር ከዓ ጽቡቕ ኣይኮነን። ብሓጢኣት ቀዳማይ በቲ ቀጥታ ይፍታሕ እዩ። ኣብ እስር ቤት ተኣሲሩ ከም ዘሎ ክኸውን ይኽእል። ምናልባት ትርጉም እንድሕር ደኣ ሃልይዎ፣ ብናይ እግዚኣብሄር ጸሎት እንድሕር ደኣ ርኢኽዮ፣ ለሚንኪ ንኣምላኽ እንድሕር ደኣ ርኢኽዮ፣ ምናልባት እየ ዝብለኪ ዘለኹ፣ እቲ እስር ቤት ጽቡቕ ኣይኮነን። ቀዳማይ እቲ ቀጥታ ፍታሕ ክኸውን ይኽእል፣ ተኣሲሩ ከም ዘሎ እዩ። ካሊእ ኸዓ እስር ቤት ማለት ወይም ወህኒ ቤት ብሓጢኣት ምእሳር፣ ኣብ ሓጢኣት ምውዳቕ እውን እዩ፣ ብኻሊእ ገጽ ማለት እዩ። ስለዚ ምስ ማዘርኪ ከይድኺ ክትሓትዮ ከለኺ ዝስዕመኪ ዘሎ ከምቲ ናይ ዝሙት ዓይነት እንድሕር ደኣ ኮይኑ።